ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብላ ተስፋ እገብር። ሎማዓንቲ ከኣ ናይ ኣማዞን ጽቡቕ ጽቡቕ ኣቑሑትን ሓደ ሓደ ነገርን ሒዘልክን መጺአ ኣለኹ። እንጆይ ክትገብርኦ ተስፋ እገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ እንዳረኣኽንኦ ከለኽን ሕጂ ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። ሓንቲ ሓፍተይ ዘይቲ ርእሲ ናይ ቆልዑ ትጥቀም እየ ዝበልክኒ፣ እዚ ሕጂ ዳርጋ ኣርባዕተ ገለ በጺሐ ኣለኹ ማለት እዩ። እቲ ናይ ቲጄ ማክስ ዝረኣኹን ንቆልዑት ዝለኸየን ኣለኹ ሕጂ። ግን መብዛሕትኡ ግዜ እቲ ሓዋዊሰ ዝለኸዮ ዘይቲ ደርእየክን እየ ዝለኸየን ማለት እዩ። ቅድሚ ሕጂ ኣርእየክን ነይረ፣ ግን ክሓዋውሶ እየ ሕጂ። እዚ ኣዝማሪኖ ሕጂ ካብ ኣማዞን ኦርደር ዝገበርክዎ እዩ ማለት እዩ። ሮዝመሪ ኦይል፣ ጨና ኣለዎ፣ ግን ቀልጢፉ እዩ ዝኸይድ ማለት እዩ። ብጣዕሚ ሮዝመሪ ኣዝማሪኖ ማለት እዩ። ጽቡቕ እዩ ንጨጉርኻ፣ ሓዋዊሰ እየ ዝለኽዮ ኣነ። እቲ ጨና ቀልጢፉ እዩ ዝኸይድ፣ ግን ንጨጉሪ የንውሕ እዩ፣ ጽቡቕ እዩ ኸኣ። ንደቂ ሕጂ መብዛሕትኡ ግዜ እቲ ሓዋዊሰ ዝለኸዮ ዘይቲ እየ ዝለኽየን፣ እቲ ናቹራል ዝኾነ ዘይቲ ማለት እዩ። በዓል ኦሊቭ ኦይል፣ ኣቮካዶ ኦይል ገለመለ ገይረ ማለት እዩ። እዚ ናይ ትሬደር ጆ ዘርኣኹኽን እዚ ሆሆባ ኦይልን እዚ ቫይታሚን ኢ ኦይልን ከኣኒ ቅድሚ ሕጂ ኣርእየክን ነይረ። እሱ ኸኣ ምስኡ ሓዋዊሰ ጽቡቕ እዩ ማለት እዩ። እሱ እየ ዝለኽየን፣ ናቹራል ስለ ዝኾነ ኸኣ ንቆልዑ ጽቡቕ ኢለ እየ ዝኣምን። እቲ ጭቃ ኸኣ ጥቀም እየ ሓደ ሓደ ግዜ ክቑነን ከለኹ፣ ግን መብዛሕትኡ ግዜ በቃ ኣብ ገዛ ሓዋዊሰ ዝለኸዮ ንዓይ ከምኡ እየ ዝለኽየን ማለት እዩ። ንቆልዑት ከኣ ሴፍ ስለ ዝኾነ፣ ኩሉ ናቹራል ስለ ዝኾነ ከምኡ ገብረለን እየ። እሱ ጥቀም ማለት እዩ። ሓደ መዓልቲ ሕጂ እዚ ሮዝሜሪ ኦርደር ገይረ ኣለኹ ካብ ኣማዞን፣ ሓዋዊሰ ከርእየክን እየ። ቅድሚ ሕጂ ኣርእየክን ነይረ፣ ግን ከመይ ገይረ ሓዊሰ ከም ዝገብሮ ከርእየክን እየ። ሕጂ መብዛሕትኡ እቲ ኣቑሑት ደርእየክን ናይ ሎማዓንቲ ናይ ኣማዞን ኣብ ክሽነን ስለ ዘሎ ኣብኡ ወሲደ ከርእየክን እየ ማለት እዩ። እንጆይ ክትገብርኦ ተስፋ ገብር። ብጣዕሚ ጽቡቕ ጽቡቕ ናይ ገዛ ኣቑሑት ኦርጋናይዘር ገለ እዩ። በቃ ሳብስክራይብ ድሕር ዘይገበርክን ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራኒ ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። ከምዚ ኦርጋናይዝ ንገዛ ዝጠቕመና ገለ ብዙሕ ግዜ ኦርደር ስለ ዝገብር ከርእየክን እየ። መጻራረዪ ከኣ ጽቡቕ ጽቡቕ መጻራረዪ ናይ ገዛ ከኣ ከርእየክን እየ ማለት እዩ። ከምቲ ዝበልኩኽን ሳብስክራይብ ግበራ። ሕጂ እንድሕር ሳብስክራይብ ዘይገበርክን፣ እተን ሳፖርት ገብራኒ ኣሕዋተይ ከኣ ብጣዕሚ እየ ዘመስግነክን፣ የቐንየለይ። ሕጂ ኣብ ክሽነ ወሲደ ከርእየክን እየ እቲ ኣቑሑት ማለት እዩ። ኣብዚ እዚ ናይ መንቀጽ ኣለኒ ማለት እዩ። ኣብዚ ልዕሊ ሲንክ ድኸውን ኣቑሑት እቲ ኣብ ዲሽዋሸር ደይኣቱ ኣብኡ ገይረ የንቅጾ። ክሓጽብ ከለኹ ከኣ ኣብኡ እንዳገበርኩ ናብ ዲሽዋሸር እትዎ ማለት እዩ። ብጣዕሚ ጽቡቕ እዩ፣ ቀሊል ከኣኒ። ምስ ወዳእኹ ሽዕኡ ዕጽፍ ኣቢለ ኣቕምጦ፣ ኣብ ዲሽዋሸር ኣትዩ እዩ። ብጣዕሚ ጽብቕቲ እያ እዚኣ። ነቲ ክሽነ፣ ነቲ ሲንክ ኣጽፍፍ ኣብሎ ማለት እዩ። ብዙሕ ክስታይ እየ፣ ብዙሕ ከምዚ ኣቑሑት። ኣብዚ ኸኣ እዚኣ ናይ ሲንክ መንቀጺ፣ ልዕሊ ሲንክ ንገብራ መንቀጺት ኣላትኒ። እዚኣ ብጣዕሚ ጽብቕቲ እያ። ከምቲ ዓቢ ቀደም ገዲፈዮ እየ ኣነ፣ ከምዚ ብላዕሊ ድኸውን ነቲ ገዛ ክስታይ ድገብሮ ማለት እዩ። ነቲ ገዛስ በቃ መዓት ኣቑሑት ኣብኡ ክመልእ ኣብቲ ልዕሊ ሲንክ ገለ ጽላኣካ። እዚኣ ግን ብጣዕሚ ጽብቕቲ፣ ከምዚኣ ገይረ ገብራ። ሰላጣ ገለ ሓጽብ ከለኹ ኸኣ እንዳሓጸብኩ ኣብዚ ልዕሊኡ ኣብዚ ገብሮ ማለት እዩ። ድሓር ምስ ወዳእኹ ኸኣ ዓጺፈ ኣብ ክስታይ ገብሮ፣ ኣብ ዲሽዋሸር እትዎ፣ ምስ ነቐጸ ኸኣ ዓጺፈ ከቐምጦ ክእል እየ። እዚ ልዕሊ ሲንክ ሽዕኡ ጽፍፍ ድበለ ኸውን ማለት እዩ። እዚኣ ብጣዕሚ ጽብቕቲ እያ፣ ነቲ ገዛኻ ክስታይ ትገብሮ ማለት እዩ። ሰላጣ እንዳሓጸብና ኸኣ ከምቲ ድበልኩኽን ኣብኡ ክስታይ ንገብሮ። ካልእ ከኣኒ እዚ ኣለኒ ማለት እዩ። እዚ ፒንክ ስታፍ ከኣ ነዚ ሲንክ ክሓጽብ ከለኹ ቅድሚ ሕጂ እቲ ናቱ ጭቃ ኣርእየክን ነይረ። እቲ ጭቃ ጽቡቕ እዩ፣ ንዕኡ ገይረ ክስታይ ገብሮ። እዚ ንመዓልታዊ ማለት እዩ። እቲ ጭቃ ከኣ እንድሕር ከምዚ ኩክ ገይረ ብዙሕ ነገር እንድሕር ተጠቂመሉ ሲንክ እንድሕር ክስታይ ኮይኑ ብስክራፕ ዳዲ ገይረ በቲ ጭቃ ገይረ ክስታይ ምስ ገበርክዎ ሽዑ ጽርይ ይብል ማለት እዩ። እዚ ሕጂ ብጣዕሚ ኢዚ እዩ ንመዓልታዊ ማለት እዩ። ስፕሬይ ገይረ ቁሩብ ጸኒሐ ሽዑ በቲ መሕጸቢ ክስታይ ገይረ የጽርዮ ማለት እዩ። እዚ ብጣዕሚ ዘጽርዮ ነዚ ሲንክ ቀሊል ይገብሮ። ዋግኡ ከኣ ብዙሕ ክቡር ኣይኮነን። ኬሚካል ገለ ከኣ የብሉን። ቅድሚ ሕጂ እቲ ሓደ ኣንቢበ ኣርእየክን ነይረ ማለት እዩ። ቀልጢፉ ኣጽርዮ የብሎ። እዚ ካብ መጠን ንላዕሊ ጽቡቕ መሕጸቢ ናይ ክስታይ ማለት ናይ ሲንክ፣ ወላ ነቲ ልዕሊ ኦቨን ደሎ ገለ ክንጥቀመሉ ንኽእል ኢና። እዚ ካብ መጠን ንላዕሊ ጽቡቕ እዩ። ኣብ ኣማዞን ኣለክን፣ ዋግኡ ከኣ ብዙሕ ክቡር ኣይኮነን። ብጣዕሚ እየ ድፈትዎ ኣነ። እሱ እየ ድጥቀም ማለት እዩ ንመዓልታዊ። እቲ ሓደ ከኣ ከርእየክን እየ፣ እቲ ጭቃ ድመስል ከኣ በቲ ስክራፕ ዳዲ ገይረ ከኣ ዋላ ነቲ ልዕሊ ኦቨን ገለ የጽርዮ ማለት እዩ። ብጣዕሚ የጽርየለይ ማለት እዩ። ኦቨን ደይኮነስ ነቲ ስቶቭ ማለት እዩ ይጥቀመሉ። እዚአን ኣለዋ ክልቲአን ኣብዚኣ ማለት እዩ። እቲ ጭቃ ከኣ እዚኣ ማለት እዩ። እቲኣ ጭቃ ከኣኒ እዚ መዓት ረቪው እዩ ዘለዎ። እንድሕር ኣብቲ ናይ ኣማዞን ዌብሳይት ኣቲኽን ርኢኽንኦ ዘ ፒንክ ስታፍ እዩ ድብል እንድሕር ክትረኽብኦ ከለኽን ማለት እዩ። ብኡ ሰርች ክትገብርኦ ከለኽን እንተደሊኽን ጭቃ፣ እዚ ጭቃ መስል ውሽጡ ፒንክ እዩ። ዋላ ሓንቲ ሃርም ዝገብር ኬሚካላት ገለ የብሉን። ክተንብቦ ከለኻ ኣብቲ ክስታይ መዓት ረቪው ካብ መጠን ንላዕሊ ብዙሕ ረቪው እዩ ዘለዎ። ቅድሚ ሕጂ ኣርእየክን ነይረ። ክመጽእ ከሎ ብሓንሳብ ሰለስተ መጽእ ማለት እዩ። ሓንቲ ምስ ወዳእኹ ድሓር ሰለስተ ኦርደር ገይረ፣ መሊሰ ከዓ ሰለስተ ኦርደር ገይረ፣ ብዙሕ ደጽንሓካ። ነዚ ከዓኒ ከፊተ ክስታይ ገብሮ ማለት እዩ። በዚ ስክራብ ዳዲ ገይረ፣ እዚ ብጣዕሚ ጽቡቕ እዩ ስክራብ ዳዲ። በዚ ገይረ ከዓኒ በዚ ጭቃ ነዚ ገይረ ነቲ ክስታይ ጽቡቕ ገይሩ ጸሪ ማለት እዩ። ወላ እቲ ልዕሊ ስቶቭ ደሎ ከዓኒ ብጣዕሚ ከፍቶ ደልየ ሓንቲ ኢደይ ካሜራ ሒዘ ስለ ደሎ ክስታይ ኮይነ፣ እዚ ከምዚ እዩ ማለት እዩ። እዚ ጭቃ እዩ። ካብ ጉሕጥ ኣቢለ ሽዑ ነዚ ከምዚ ገይረ እንታይ ገብሮ በዚ ገይረ ሕጽብ ኣብሎ ኣጸቢቑ ሲንክ ሽዑ መስብል ማለት እዩ። ድሓር መዓልታዊ ንሓጽቦ ከለና ከዓኒ ኖርማል ሲንክ ክነጽርዮ ከለና ከዓ እዚ ንጥቀም ማለት እዩ። ሕጂ እዚ ዘ ፒንክ ስታፍ ኢልክን ኢኽን ኣብ ኣማዞን ትረኽቦ ማለት እዩ። ኣብ ካልእ ስቶር ርእየ ይፈልጥ እየ፣ ግን ኣብ ኣማዞን ኣሎ ማለት እዩ። ቅድሚ ሕጂ እዚ ጭቃ የርእየክን ነይረ። ሶ እዚ ብጣዕሚ ጽቡቕ መጽረዪ ማለት እዩ። ካልእ ከዓ እዚአን ትሕቲ ሲንክ ድኾና እዚአን ድረወራት ማለት እዩ። እዚ ናተይ ማይ መውዓይን እቲ መጥሓንን ስለ ዘለዎ እዚ ጸሊም ኣብ ማእኸል ኣሎ። ሕጂ እዚ ብጣዕሚ ጽቡቕ እዩ፣ እዚ ኦርጋናይዘ ማለት እዩ። እዚ ድረወር ኣለዎ፣ ከምዚ ጌርካ ተውፅኦ ኢኻ። ኣብዚ ደድልየኒ ኩሉ ታወለይ ገለ መለብ ዝገብሮ፣ እቲ ካልእ ማልእ ዘድልየኒ ከዓ ኩሉ ግላበይ ገለ ከዓ ኣብዚ ኣሎ ማለት እዩ። እዚ ዳውን ከዓኒ፣ እዚ ዳውን ፓወር ዋሽ እዚ እየ ዝጥቀም ከዓ ነቲ ኩክ ምስ ገበርኩ ከዓኒ ነዚ ስፕሬይ ምስ ገበርካዮ ቀልጢፉ እዩ ደጽሪ፣ ወላ ነዚ ሲንክ ማለት እዩ። እዚ ከዓ ካብ ኣማዞን እየ ዝገዝኦ፣ ካብ መጠን ንላዕሊ ጽቡቕ እዩ እዚ። እዚ ከዓ መዓት ረቪው ዘለዎ፣ ኩሉ ነገር እዚ ኣብ ኣማዞን ሪኦ ረቪው ዘለዎ ናይ ብሓቂ ክስታይ ጽቡቕ ስለ ዝኾነ ማለት እዩ። The same ከዓ እዚ ከዓ ናይ ግላስ ከዓ እዚ እየ ዝጥቀም፣ ቀደም እቲ ሓደ እየ ዝጥቀም ነይረ። እዚ ከዓ ካብ መጠን ንላዕሊ ጽቡቕ ከዓ ጽቡቕ ረቪው ዘለዎ ማለት እዩ። ከዓ እዚ ናይ ግላስ ከዓ እዚ ግላስ ክሊነር ከዓ እዚ እየ ዝጥቀም፣ ስፕሬይ ወይ ድብል ማለት እዩ። እዚ እየ ዝጥቀም፣ ኢዚ ኢዚ ነገር ማለት እዩ። ካልእ እቲ ናይ ካልእ ማልእ ኣለኒ። ሕጂ እዚአን ክልተ እየን ዝመጻ። ኣብ ታሕቲ ከዓ ኣለኒ፣ ኣብቲ ናይ ታሕቲ ዳውንስቴር ዘሎ ሽቓቕ ኣለኒ ማለት እዩ። ከምዚ ካልኣይታ ከዓ እዚኣ ኣብዚ ታወለይ ገለ መለፍቲ ላዕሊ ገብር ዘድልየኒ ማለት እዩ። እዚ ከዓ ድረወር ኣለዎ ከምኡ። ኣብዚ ከዓኒ ታወለይ ሎሽነይ ገለ ከዓ ኣብዚ ገብር መዓት ታወለይ ገለ ብዝሎ እዚ መጻራረይ ገለ እዚ ማለት እዩ። እዚአን ክስታይ መግበሪ ብጣዕሚ ጽቡቓት እየን። እዚአን ኦርጋናይዝ መግበሪ ማለት እዩ። ኣብ ዳውን ኣብ ሸቓቕ ጌርና ከዓኒ ክስታይ ክንገብሮ ንኽእል ኢና። ሜክኣፕ ገለ ከዓ ክነቕምጠሉ ንኽእል ኢና። ኣነ ብጣዕሚ እየ እዚአን ፈትየየን። ኩሉ ነገር ዘድልየኒ ኣብዚ ኣሎ ማለት እዩ። ኣብዚ ከዓ ታወለይን ገለ መለይን ገይረ ጽቡቕ ኦርጋናይዘር ትሕቲ ሲንክ እዚ ከዓ ማለት እዩ። ሆፕፉሊ ዝስማዕ ክህሉ ብቐዳማይ ሓንቲ ሓፍተይ ብዙሕ ኣይስማዕን እዩ ደሎ ኢላትኒ ነይራ። ኤኒወይ እዚኣ ከዓኒ እዚአን ክልቲአን ዋግኡ ክቡር ኣይኮነን። ኣብዚ ከዓ ድሕር ደይነቐጸ ኮይኑ ኣብዚ መንጠልጠል ኣለዎ። ጽቡቕ ኣንደር ሲንክ ኦርጋናይዘር ማለት እዩ። እዚ ክልተ ብሓንሳብ እየን ዝመጻ። እዚ ከዓ ካብ ኣማዞን ኦርደር ገይረ እየ ማለት እዩ። እዚኣ ከዓ ነዝማሪኖ እዚ ፍሬሽ ሰላንችሮ ገለ ገዚእና ኣብዚ ብዙሕ ጸንሕ ማለት እዩ። ነዚ ከፊትና በዚ ታሕቲ በዚ ማይ ንገብረሉ፣ በዚ ታሕቲ ማይ ይሕዝ። ድሓር ኣብዚ ምስ ገበርናዮ ኣብ ፍሪጅ ጌርና ብዙሕ ጸንሕ ማለት እዩ። ብጣዕሚ ጽቡቕ ፍሬሽ ይገብሮ፣ ብጣዕሚ ኣብኡ ጽቡቕ እኒ ማለት እዩ፣ ኣይባላሾን እዩ። ኣነ ሰላንችሮ ብዙሕ ስለ ዝጥቀም ኣብ ድኾነ መግቢ ማለት እዩ፣ ቀልጢፉ እዩ ከዓ ዝባላሾ። ሶ እዚ ኣብዚ ገይረ ክስታይ ገብሮ። ሲንግል ሲንግል ኣለዋ ካልኦት ኣብ ኣማዞን ዝረኣኽወን፣ ኣብቲ ዲስክሪፕሽን ባክስ ክጽሕፈልክን እየ ተደሊኽን ከዓ ዝዓብ ማለት እዩ። ከፊትና ኣብኡ ክንጥቀመሉ ንኽእል ኢና። እዚ እንዳ ጨው ካብ ኣማዞን ኣይኮንኩን ገዚአየን፣ ጎልደን ክኾነለይ ኢለ ካብ ሆም ጉድስ እየ ረኺበየን። ቁሩብ ግዜ ማለት እዩ። እንድሕር ትደልያ ኮንክን ኣብ ሆም ጉድስ ከይድክን ኣለክን ክልተ ሰለስተ ግዜ ኣብኡ ምስ ከድኩ ብድሕሪኡ ርእየ ማለት እዩ። እዚኣ ናይ ጨውን ናይ ፔፐርን ክስታይ መነስነሲ ማለት እዩ። እዚአን ንኣሽቱ ካብ መጠን ላዕሊ ፈትየን ምስቲ ናተይ ክሽነ ምስቲ ጎልደን ዝበልኩኽን ምስኡ ማች ገብረለይ ኢለ ካብ ኣማዞን ኣይኮንኩን እዚ ገዚአዮ፣ ግን ኣብ ሆም ጉድስ ኣለክን ማለት እዩ። ተመላሊሰ ኣሎ። እንድሕር ሲንክኖ ኣብ ድኸትክኖ ግዜ ክትረኽቦ ትኽእላ ኢኽን። እዚ ግን ኣነ እቲ ፕሪንት ባዕለይ ገይረ እቲ ጨውን ክስታይን ገይረሉ ማለት እዩ። ባዕለይ ስቲከር ገይረሉ፣ ስቲከር ኣይነበሮን። ኤኒወይ እታ መትሓዚኣ ናይ ቀደም እያ፣ ግን ኣብ ሆም ጉድስ ከ ከምስታት ገለ ኣለክን ማለት እዩ። ካብኡ ገዚአዮ ነይረ። ጎልደን ክኾነለይ ኢለ እዚ ናይ ጨው ከዓ፣ ናይ ጨውን ናይ ፔፐርን ከዓ እዚ ረኺበ ማለት እዩ። እዚኣ ከዓ ናይዚ ጥረምረ ኦርጋናይዝ መግበሪ ኣላትኒ። ካብ መጠን ንላዕሊ እዚኣ ጽብቕቲ እያ። በቃ ብጣዕሚ ቀሊል ይገብሮ ንኩሉ ነገር ማለት እዩ። ሽዱሽተ ኣትሕዝ ብላዕሊ በዚ ትኸፍቶ፣ ድሓር ትእትወሉ ዝደልየካ ነገር ማለት እዩ። ኣብዚ ብዙሕ ነገር ራይስ ገይረ ኣለኹ፣ ዕምባባ ገይረ ኣለኹ፣ ዓደስ፣ እዚ ናይ ዓተር፣ እዚ ቡን ገለ ሽዱሽተ ኣትሕዝ። ካብ መጠን ንላዕሊ እዚኣ ጽብቕቲ ኦርጋናይዝ ኣብ ፓንትሪ ትገብራ ማለት እዩ። ሓንሳብ ምስ መላእኻዮ፣ ኣነ ብጣዕሚ እዩ ዝምንኽኻይ ገለ ደጽላእኒ። ሶ እዚኣ ሓንሳብ ምስ መላእኻያ እንዳዞርካ ኣብዚ ኩባያ ኣሎ፣ ብኩባያ ጌርካ ተውጽእ ማለት እዩ። ብዙሕ ኣትሕዝ ካብ መጠን ንላዕሊ እዚኣ ወላ ተተሴራ ካልኣይቲ ክገዝእ ማለት እዩ። ምኽንያቱ ቀሊል ነገር ገብሮ ካብ ብዙሕ ክስታይ፣ ከምዚ ግዕዝይዚ ምባል ክስታይ ይገብረልካ ማለት እዩ። በዚኣ እንዳኸፈትካ ደልየካ ብኩባያ ጌርካ በዚኣ እንዳዞርካ በዚኣ ጌርካ ክስታይ ትገብር ማለት እዩ። እዚኣ ካብ መጠን ንላዕሊ ኤፈትያ ብዙሕ፣ 10 መዓልቲ ገለ እዩ ድወስድ ንክመጽእ ማለት እዩ። ካብ ኣማዞን ኦርደር ገይረዮ። በዓል ዓደስ ገለ በዚ ኣለዉ። በዚ ዕምባባ ገይረሉ ኣለኹ። እዚ ኣሎ። እዚ ከዓ ጥረ ኣሎ ማለት እዩ። እዚ በቃ ካብ መጠን ንላዕሊ እዚኣ ፈትያ። እዚ ኣብቲ ፓንትሪ እየ ዝገብራ። በቃ ቀላል ኣውፅእ ኣቢልካ ክስታይ ኪድ ኢልካ ጥቀም ደስ ዝብለካ። ብዙሕ ግዕዛይ ምዕዛይ ይብልካ ማለት እዩ። ገዚእኻ ኣምፂኻ ኩሉ ኣብዚ ትግምጥሎ። ኣብዚ ገምጢልካ ሽዕኡ ከምዚ ካብ ብዙሕ ብዙሕ ቦታ ይቕጥወልካ ካብቲ ካልእ ማለት ገዚእና ነምፅኦ ኮንቴነራት ማለት እዩ። እዚኣ ካብ መጠን ንላዕሊ፣ ካብ መጠን ንላዕሊ እየ ፈትየያ። ሽዱሽተ እያ ትሕዝ ማለት እዩ። በዚ ላዕሊ ከፊተ ርእየክን እየ። ጽቡቅ ጌርክን እዚኣ ክኸፍታ ክእል እየ። በዚ በቲ ሕጂ እቲ ብላክ ቢንስ ክገብረሉ እየ። ካብ ደህንዲ እየ ደምፅእ የብለይን ብላክ ቢንስ። ሕጂ ብላክ ቢንስ ከዓ በቲኣ ክገብረላ እየ። ካብ መጠን ንላዕሊ እዚኣ ፈትየያ። በቃ ካብ ምግዕዝዛይ ማለት እዩ። በዚኣ እዚኣ ኣላትክን እዚኣ ማለት እዩ። ከምቲ ድበልኩኽን 10 መዓልቲ ገለ እዩ ወሲዱ ክመጽእ፣ ግን ብጣዕሚ በቃ ኦርጋናይዝ ዝኾነ ነገር ማለት እዩ። ድሕሪ ሕጂ በቃ፣ ከምኡ ከምዚ ድርእየክን ዘለኹ ኦርጋናይዝ ድሕሪ ረኺበ ጸጽቡቑ ክገብረልክን እየ ማለት እዩ። ምኽንያቱ ቀሊል ዝኾነ እቲ ገዛ ጽፍፍ ድበለ ከዓ ኸውን ማለት እዩ። እዚኣ ጽብቕቲ ካብ መጠን ንላዕሊ ኣብቲ ዲስክሪፕሽን ባክስ ክገብረልክን እየ፣ ኦርደር ክትገብራ ትኽእላ ኢኽን ማለት እዩ። እዚኣ ትመስል ናይ ሎማዓንቲ ቪድዮ። እንጆይ ጌርክን ኣኽትና ተስፋ ገብር። ስጋ መወዳእታ እንድሕር ርኢኽንኦ ሕጂ ከይወጻኽን ከለኽን ሳብስክራይብ ግበራ፣ ላይክ ከዓ ግበርኦ። ብጣዕሚ እየ ዝፈትወክን ተን ሳፖርት ገበራን ኣሕዋተይ ካብ መጠን ንላዕሊ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።